ትህሉ ተስፋ እንዳገበርኩ፣ ናብዚ ናይ ሎም መዓልቲ መደብና፣ ሰሙናዊ መደብ ዝኾነ ሒዝናልኩም ቀሪብና ኣለና። ሎሚ እውን ኣብ ዝሓለፈ ግዜ፣ ክቡራት ተኸታተልቲ፣ እንድሕር ርኢኹሞ እቲ ኣርእስትና እንታይ እዩ ነይሩ? ናይ ኣላህ ስብሓን ወተዓላ መልእኽቲ ዝመፁ ነቢያት ማለት እዮም። ብዛዕባኦም ኢና ተዛሪብና ነርና። ሎም መዓልቲ እውን ክንቅፅሎ ኢና። ናይ ኣላህ መልእኽቲ ንወዲ ሰብ እንታይ ወሪዱ ኢልና ጀሚርና ነርና ማለት እዩ። ስለዚ ናይቲ ዝሓለፈ ግዜ ሎም መዓልቲ እውን ክንቅፅሎ ኢና፣ ከም ካልኣይ ክፋል ጌርና ማለት እዩ። ምሳና ሸኽ ኣቡ ሓኒፋ ኣሎ። ሕጂ እውን ሸኽ ኣቡ ሓኒፋ፣ ኣሰላሙ ዓለይኩም ወረሕመቱላህ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ የቕርበሎም። መርሓበን፣ ኣህለን ወሳህለን። ኣላህ ይሰለመክ፣ ባረከላሁ ፊክ ሸኽ ኣቡ ሓኒፋ። እንኳዕ ደሓን መጻኻ ኣብለካ። እንኳዕ ደሓን ሓያከ ኣላህ። ኣላህ ይሰለመክ። ኣቡ ሓኒፋ፣ ኣብ ዝሓለፈ ግዜ እታ ርእሲ ሒዝናያ ዘለና ናይ ኣላህ ስብሓን ወተዓላ መልእኽቲ ንወዲ ሰብ ብኸመይ ሂብዎ፣ መዓስ ሂብዎ፣ ክንደይ ጽሑፋት ወሪዱ፣ እቶም ነቢያት እውን በዓል መን እዮም ዝብል ብተወሰነ ደረጃ ርኢናዮ ነርና እሞ፣ ከምኡውን ሱሑፍ፣ ዘቡር፣ ወተውራት፣ ኣልኢንጂል ወልቁርኣን፣ እዚኦም ሓሙሽተ መጽሓፍቲ እውን ንሰይድና እብራሂም፣ ሰይድና ዳውድ፣ ሙሳ ወዒሳ ወመሓመድ ሰለላሁ ዐለይሂ ወሰለም፣ ንኹሎም ሰላም ይኹኖም፣ ዓለይሂም ሰላም፣ ከም ዝመጸ ርኢና፣ ከም ዝሃቦም ማለት እዩ መምርሒ። ሕጂ እዚኦም ኩሎም ነዚ ዓይነት፣ ነዚ መልእኽቲ እዚ ናይ ኣላህ ስብሓን ወተዓላ ዝሃቦም ንደቂ ሰባት ኣብ ገጊዝኦም ክህቦም እንከሎ፣ ምስቲ ናይ ረሱል ሰለላሁ ዐለይሂ ወሰለም እውን ኣብ መካ ዝተገለጸሎም ቁርኣን ዝሃቦም ንረሱል ከዓ ምስዚ ሓዊስና ክንሪኦ ከለና፣ ሕጂ እዞም ነቢያት እዚኦም ሲ ሓንቲ ድዩ ሃይማኖቶም ወይሲ ዝተፈላለየ ሃይማኖት እዮም ኣምሂሮም ከይዶም? ስለዚ እዚኣ ምናልባት ከም ሕቶ ብኣ ክንጅምር እሞ፣ ሓደ ድዮም ዘምህሩ ነይሮም ሓደ ሃይማኖት ወይሲ ዝተፈላለየ ሃይማኖት እዮም ኩሎም ኣምሂሮም፣ ወይ ከዓ ኩሎም ሓደ ዓይነት ኣምሂሮም ነቢ መሓመድ ሰለላሁ ዐለይሂ ወሰለም ዝተፈለየ ሃይማኖት ኣምሂሮም? ስለዚ እዚኣ ከመይ፣ ከም ሕቶ መጀመርታ ትኾነና እንሻ ኣላህ። ትፈደል ሸኽ ኣቡ ሓኒፋ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ቀዳመይቲ ነጥቢ፣ ማንም ካብዞም ደቂ ሰባት ኣብዚ ዓለም እዚ ዘለዉ ሕጂ ዳይረክት ተኺሉ ቀጥታ ርክብ ዘለዎ ምስ ፈጣሪ። ንሕና እዚ ሃይማኖታት እዚ ዝበፅሓና ኣደምሶን በዞም ልኡኻት እዚኣቶም ተላኢኾም ዝመፁ። እዚ ልኡኽ እዚ፣ እዚ መልእኽቲ እዚ ሒዝዎ መፂኡ ዘሎ ናባና ሓቂ ድዩ ሓቂ ኣይኮነን፣ ቁኑዕ ድዩ ቁኑዕ ኣይኮነን፣ ንሕና ንኽንረጋገፅ እታ ቀዳመይቲ ነጥቢ ወዲ ሰብ ዝሪኣ እቲ ካራክተር ናይቲ ነቢ፣ ናይቲ ልኡኽ። እዚ ሰብ እዚ ሲ ከመይ እዩ? ጠይብ፣ ሓደ ቅድሚ ትንቢት ናቱ ካይተነበየ እንከሎ፣ ነቢየ ካይበለ እንከሎ ከመይ ነይሩ ኣነባብርኡ ገለ ሪኢኻ ኣለኻ? ብኡ ምዘን እቲ ዘውሪ ዘሎ። ዳሕራይ ድማ እቲ ወረ፣ ዝኾነ ወረ ኣብ ህይወትና ኣደምሶን፣ ጠይብ፣ ሓቂ ክኸውን ይኽእል፣ ሓሶት ክኸውን ይኽእል። እዚ ሓቂ ድዩ ሓቂ ኣይኮነን፣ ጠይብ፣ ንኽንፈልጥ ንሕና መምዘኒ፣ ያኒ ንሕና ወይ ድማ እቶም ቅድሜና ዝነበሩ፣ ያኒ ዝኽተልዎ ነይሩ ወይ ድማ ያኒ ዝተግብርዎ ዝነበሩ ነው። በዚ መምዘኒ እዚ፣ እዚ ሓቂ ድዩ ሓቂ ኣይኮነን። እዞም ነቢያት እዚኣቶም ኩላቶም ናብ ዓለም መፂኦም፣ ጠይብ፣ ጠብዓን ነቶም ኣብቲ እዋን እቲ ዝነበሩ ንኸረድኡ፣ ንኸረጋግፁ ፍዕለን ኣብ ህዝቦም ማለት ድዩ? ኣብ ነናቶም ህዝቢ? ኣብ ህዝቦም። ኣብታ እዋን ዝነበሩ ህዝቢ ናብቶም ናብኣቶም ተሰደዱ። እዚኣቶም ሰባት እዚኣቶም መፂኡ ኣነ እኮ ከም ዝብለኩም ኣለኹ ገለመታት ተይልዎም፣ ንስኻ ጥራይ መዓስ ኮንካ ከምኡ ትብለና ዘላ? ኩሉ ከምኡ ክብል ይኽእል እዩ። ግን ንሱ ሕጂ ነቢይ ከም ምዃኑ፣ ጠይብ፣ ልኡኽ ካብ ፈጣሪ ከም ምዃኑ ሓደ ነገር ከርኢ ኣለዎ። ሓደ ነገር ሲ ከርኢ ኣለዎ። ፍዕለን እዛ ነገር እዚኣ ሲ ጠይብ፣ ንሕና ርኢና፣ እወ፣ እዝስ ፍልይ ዝበለ ከም ምዃኑ እዚ ሰብ እዚ በሎ። ሕጂ ኩላቶም እቶም ነቢያት ነናቶም ተኣምራት ረብል ዓለሚን ስብሓን ወተዓላ ሂብዎም። እዛ ተኣምር እዚኣ ረብል ዓለሚን ስብሓን ወተዓላ ዝሃቦ ወይ ድማ ተኣምራት ዝህቦ ዝነበረ ረብል ዓለሚን ስብሓን ወተዓላ ነቶም ደቂ ሰባት ከምዚ ጠጠው ኣቢላ ኣፍዚዛ ደንዚዙ ምሽ ኣለካ፣ ላ፣ ዋ፣ እዚ ሲ ካብ ማንም ወዲ ሰብ ዝወፅእ ዝኣመሰለ ተግባር ኣይኮነን። እሳ ሪኦም ሕጂ እንታይ እዮም ዝመራመሩ? እታ ቀዳመይቲ እዛ ነገር እዚኣ እሱ ዝገብራ ዘሎ ሲ ሓቂ ድያ ኣይኮነትን ማለት ሲ ይከኣል ድዩ ይከኣልን እዩ? እንታይ እዩ ሳሕር ድዩ ሽሕር ወዲ ሽሕር ድዩ ዝገብር ዘሎ ገለ ሪኣ ሃላ እዚኣ ተመራሚሮም ኣቢሎም እወ እዚ ዝገብሮ ዘሎ ተግባራት እዚ ሲ ፍዕለን ሓደ ምልክት ከም ምዃኑ ንሱ ካብ ፈጣሪ ተዋህቦ ፍልይ ዝበለ ዓይነት ናይ ሓገዝ ንበሎ ሕጂ ወይ ሓይሊ ወይ ገለ ንሓደ ነገራት ጠይብ ከም ተኣምር ኣብ ቅድሜና ንኸርኢ። እንታይ እሞ ተደልዩ ዘሎ? እዚ ተኣምር እዚ ንሕና ርኢና፣ ጠይብ፣ ብሰንክኡ እዚ ሰብ እዚ ሲ ሪኣ ኣለኻ ሓደ ነገር ክብለና ደልዩ ከም ዘሎ። እንታይ እዩ ዝብለና ዘሎ? ማንም ካብዞም ነብያት እዚኣቶም ንጠቕሙ ኣነ እኮ ከምዚ ደልየ ኣለኹ ከምዚ ሃቡኒ ገለመታት ኢሉ ዝመፅእ የለን። ኣበደን። እታ ቀዳመይቲ ነጥቢ ኩላቶም እቶም ነብያት ተሰማምዑላ ወይ ድማ ዝብልዋ ዝነበሩ፣ ጠይብ፣ ማ ኡሪዱ ሚንኩም ምን ሸይ፣ ሓንቲ ካባኻትኩም ሲ ሓንቲ ንነፍሰይን ንጠቕመይን ዝደልዮ ነገር የለን። ኣነ ንዓኻትኩም ከድሕንን፣ ጠይብ፣ እቲ ብሩህ ዝኾነ መገዲ ክትክተልዎ ዝግባኣኩም፣ ጠይብ፣ ከፍልጠኩም ኢለ ተዘይኮይነ። ዳሕራይ እሞ ንዓበል ሃበና እንታይ ኢኻ እቲ ሕግታት ሒዝካ መፂእካ ዘለኻ? እዚን እዝን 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 ዝኣመሰለ ሕግታት። እዚ ሕግታት እዚ ኣደምሶን ፍልይ ዝበለ ምስቲ ኩነታትን ምስቲ ህላውነት ናይዞም ሰባት እዚኣቶም ዘለዎ ዘካይድ። እዚኣ ናቱ ፍልይ ዝበለት ክትከውን ትኽእል እያ ካብቲ ካልእ ነቢ፣ ካብቲ ስዒቡ ዝመፅእ ዘሎ ያኒ ልኡኽ ወይ ቅድሚኡ ዝነበረ። ግን ሓንቲ መልእኽቲ ኣላ፣ እዛቶም ኩላቶም እዞም ልኡኻት እዚኣቶም ካብ ፈጣሪ ሒዞም ዝመፁ ሓንቲ ፍልልይ ዘይብላ፣ እዚ ድማ ፈጣሪ ሓደ እዩ፣ ኣላህ ዋሕድ ሓደ እዩ። ጠይብ፣ ንበይኑ ድማ ክግዛእ ይፈቱ ወይ ድማ ይደሊ፣ ንዕኡ ጥራይ ንኽተምልኽዎ። ጠይብ፣ ካብ ዝኾነ ዓይነት ናይ ጣዖት፣ ካብ ዝኾነ ዓይነት ናይ ሽርክ ይኹን ገለ ድማ ንስኻትኩም ንኽትድሕኑ። እንታይ ማለት እዩ ሽርክ ማለት ሲ? እቲ ንዕኡ ጥራይ ዝግብኦ ነገራት ካብኡ ቁንጥር ኣቢልካ ንኻልእ ክትቦ እንከለኻ ማለት ሲ፣ እቲ ተስፋ ናትና ሙሉእ ብምሉኡ ናብኡ ኢና ንሕና ክንፅግዖ ዝግባና። ንምንታይ? ለኣኑ እሱ እዩ እቲ ሓደ ኩሉ ያኒ ዝከኣሎ ዝኾነ ነገር ክገብር ዝኽእል፣ ካልእ ብዘይ ፍቓዱ ክገብር ዝኽእል የለን። ስለዚ ሲ ኣነ ነቲ ፍቓድ ዘየድልዮ ድልየቱ ክገብር ኣብ ዝደለየ እዋንን ከም ዝደለዮ ያኒ ዶ ይፅጋዕ ንዑ ዶ ልምንሲ ወይ ድማ ናብ ካልእ ከይደ ብዘይ ፍቓድ ናይ ኣላህ ስብሓን ወተዓላን ብዘይ ድልየት ናይ ኣላህ ስብሓን ወተዓላ ማንም ክፍፅም ዘይክእል ከይደ ኣነ ንዑ ልምኖ። እንተ ደኣ ትኽእል ንረብል ዓለሚን ክልምን እንድሕር ደኣ ኮይነሲ ንምንታይ ደኣ ኣብ መንጎይን ኣብ መንጎኡን መንጎኛታት ዝገብር? እዚኣ እታ ሓንቲ ቀዳመይቲ ወይ ድማ እታ ቀዳመይቲ ነጥቢ ተሰማምዑላ ኩላቶም እቶም ነብያት። ድሕሪኦም መፁ ሰባት ይቕይርዎ ይልውጥዎ፣ ሓደ ነገር ይእትዉ መንጎ ይመፅእ። ድሕሪኡ ሓደ ልኡኽ ነዚ ነገራት እዚ ቀይሮሞ ዘለዉ ደቂ ሰባት ያኒ ክእርም ንዑ ከመዓራሪ ከምኡ እንዳበሉ ክሳብ እታ መጨረስታ መልእኽቲ ጠይብ ረብል ዓለሚን ስብሓን ወተዓላ ዘውረዳ ናይ ግድ እዚ ነገር እዚ መጨረስታ ክህልዎ ኣለዎ ኣደምሶን። ኖ? ፈኣብቲ ናይ መጨረስታ ሓንቲ መልእኽቲ፣ እዛ መልእኽቲ እዚኣ ድማ ምልእቲ ከም ዘይትቕየርን ከም ዘይትልወጥን ድሕሪኡ መፂኡ ወይ ድማ ልኡኽ መፂኡ ድሕሪ እዛ መልእኽቲ እዚኣ ሲ፣ ያኒ መልእኽቲ መፂኡ ንዓኣ ዝእርማ ዘየድልዮ ወይ ድማ ድሕሪ እቲ መጨረስታ ልኡኽ ተሰደደ ድማ ልኡኽ መፂኡ ነቲ ንሱ ሂብዎ ዝነበረን ኣመሓላሊፍዎ ዝነበረ እሞ ዝሃሰሰ ዝጠፍአ መፂኡ ከም ብሓድሽ ንዕኡ ያኒ ከብርህን ንዕኡ ያኒ ከፃርይን ሲ ብዘየድልዮ ሓደ መጨረስታ መልእኽቲ ረብል ዓለሚን ስብሓን ወተዓላ ከውርድ ኣለዎ። እዚ ድማ እቲ ናይ መጨረስታ መልእኽቲ ንሕና ንብሎ ዘለና ሕጂ ያኒ ቁርኣን ረብል ዓለሚን ስብሓን ወተዓላ ኣውሪድዎ ዘሎ። እምበር እንተ ደኣ ሓደ መፂኡ ኦ እዞም ኣስላም ገለ ክብለካ እንከሎ እቶም ቅድሚኡ ዝነበሩ እንታይ ድዮም? ካብ ሰይድና ኣደም ዓለይሂ ሰላም ኣትሒዝካ ክሳብ እቲ መጨረስታ ልኡኽ ተሰደደ እዚኣቶም ኩላቶም ኣስላም እዮም ነይሮም። እስላም ነይሮም መበሊና ድማ እስልምና ጠይብ ንሓደ ኣምላኽ ጥራይ ተዘይኮይኑ እምበር ንካልእ ኣይንግዛእን ኢና፣ ምስኦም ካልእ ኣይነሻርኽን ኢና ምባል እዩ። እዚ ማለት እዩ ንሕና ድማ ብድሌትናን ብሙሉእ ኣእምሮና ኩሉ እቲ ስምዒት ናትናን ድሌታትናን ምርጫታት ናትናን እቲ ውሳነ ናትና ኩሉ ኣርኪብና ኣለና ኣብ ቅድሚ ፈጣሪ። ካብታ ንሱ ዝበላን ዝሓንጠጣን ዝሓገጋን ንሕና ወፃኢ ንደልዮ ወይ ድማ ንውስኖ የብልናን። وما كان لمؤمن ولا مؤمنة إذا قضى الله ورسوله أمرا أن يكون لهم الخيرة من أمرهم። እዚ ካብ ግዜ ኣደም ኣትሒዝካ እዩ ማለት ሲ ረብል ዓለሚን ስብሓን ወተዓላ ክብለና እንከሎ እቲ ሙእሚን ኣማኒ ጠይብ እቲ ሕጊ ናይ ፈጣሪ ዘኽብር ሲ ኣብ ልዕሊ እቲ ውሳነ ሕጊ ናይ ፈጣሪን እቲ ውሳነ ናይ ፈጣሪ ገዲፉ ወይ ድማ ኣብ ልዕሊኡ ሲ ናቱ ናይ ውልቃዊ ድልየትን ስምዒትን ውሳነን ክህልዎ የብሉን ኣማን እንድሕር ኮይኑ። እዚኣ ካብ ግዜ ኣደም ኣትሒዝካ እዚኣ እዞም ነቢያት እዚኣቶም ረብል ዓለሚን ስብሓን ወተዓላ ክስደሙ እንከሎ ኩላቶም ጠይብ እንታይ እዩ ነይሩ እቲ ሃይማኖት ናቶም? ኩላቶም ጠይብ እስልምና ኢሉ ረብል ዓለሚን ስብሓን ወተዓላ ولقد بعثنا في كل أمة رسولا። ኣብ ኩሉ ህዝቢ ኣብዛ ዓለም እዚኣ ዝነብሩ ዝነበሩ ነናቶም ልኡኽ ሰዲድና ኣለዉ። ጠይብ እንተ ዓባይ ትሕዝቶ፣ እታ ዓባይ ኣርእስቲ ሒዝዋ ዝመፅእ እዚ ልኡኽ እዚ أن اعبدوا الله። ጠይብ ፈጣሪኹም ተገዝኡ፣ اعبدوا الله واجتنبوا الطاغوت። ዝኾነ ዓይነት ናይ ጣጉት፣ ጣጉት ማለት ድማ ካብ ዝኾነ ነገር ካብ ሕሉፍ ዝሓለፈ ወይ ድማ ካብ እንታይ ዝበሃል ዝወፀ፣ ካብ ካብቲ እንታይ ወሰን ናቱ ዝወፀ ስምዒት ክኸውን ይኽእል እዩ። ሓታ ደቅኻ ንባዕሎም ሕጂ ንስኻ ኣቦኻ ጣውቁት ክኸውን እያ ኣደምሶ። እስኻ ኣቦኻ ለኣኑ ስለ ዘፈራርሓካ ዘጋፍዓካ ዘብለካ ገለመታት ኣብኡ በፂሕካ ሕጂ ንሱ ትእዛዛት ክበካ እንከሎ ወፃኢ ካብ እቲ ሕጊ ናይ ፈጣሪኻ። ጠይብ እስኻ ሕጂ ንዑ ሕራይ እንዳበልካ ደስ እንዳበለካ ንዑ ክተሕጉስ ኢልካ እንተ ደኣ ነቲ ሕግታት ናይ ፈጣሪኻ እንድሕር ደኣ ንስኻ ትሰባብሮ ኣለኻ ምእንቲ ኣቦኻ ክሕጉስ፣ ጠይብ እንታይ ኮይንሎ ማለት ኣቦኻ ጣዖት ጌርካዮ እንታይ ማለት እዩ? ኻላስ ምእንትኡ ሲ እቲ ሕግታት ናይ ፈጣሪኻ ትብል ኣለኻ፣ ትሰባብሮ ኣለኻ። ፈብዚ እንታይ ይብለና እቲ ሸርዒ ናትና ወይ ድማ እቲ ሃይማኖት እዚ ናይ ኩሉ እዩ። ኣደምሱ እዚኣ ኮመን ሰንስ። ጠይብ ኣብ ልዕሊ ሕጊ ናይ ፈጣሪ ጠይብ لا طاعة لمخلوق في معصية الخالق። ጠይብ ንማንም ወዲ ሰብ ጠይብ ሲ ተማእዛዝነት ኣብ ልዕሊ እቲ ሕግታት ናይ እንታይ ዝበሃል ናይ ፈጣሪኻ ምስባር ተማእዛዝነት ክህልዎ ዝግብኦ ወዲ ሰብ የለን። ማለት ሲ ስበሮ፣ ነዚ ጠሓሶ፣ ነዚ ግደፎ ኢሉ ዝእዘካ ትእዛዝ ሲ ሪሃላ ንስኻ ከተኽብሮን ሕራይ ኢልካ ንኽትቅበሎ የብልካን። ንምንታይ ማለት ለኣኑ ንዓኻ ንዕኡን ዝመልክ ወይ ድማ ዝገዝእን ዝቋፃፀርን ሕግታት ናይ ፈጣሪ። ፈንስኻ ንዑ ኢልካ እንድሕር ደኣ ክተብል እንድሕር ኮንካ ንጉስ ይኹን ጠይቢ ወላ ነቢይ ይኹን ወላ ልኡኽ ይኹን ልኡኽ ኮይኑ ናይ ፈጣሪ እንድሕር ደኣ ንሱ ንባዕሉ እዚኣ ነገር እዚኣ ነይራ እያ ተኻይዳ። ኣብ ሓደ እዋን ሰራዊት ተኣኪቦም ኣደምሶን ኣብ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ጠይብ ተኣኪቦም መን ናቶም መን መራሕቲ እንታይ ዝበሃል ነይሩ ማለት ከም ጉጅለታት መራሕ ነይሩ። ሕጂ ሓደ መራሒ ንሓደ ኢልዎ ሪኻ ኣለኻ እዛ ሓዊ እዚኣ ጉሂራ ዘላ እዋ እተዋ ኢልዎ እተዋ። ፈብዚኣ እምቢ ኢልዎ ኣያትዋኔ ገለመታት ተቢሎም ኣብዚኣ ተሰሓሒቦም ይኸዱ ናብ ረሱሉላህ ሰለላሁ ዐለይሂ ወሰለም ናብ ሰይድና ሙሓመድ ሰለላሁ ዐለይሂ ወሰለም ከይዶም ያ ረሱሉላህ ከምዚ ኢሉ ኣዚዙኒ እቲ እንታይ ዝበሃል ሲ እምቢ ኢለዮ። ፈኢሎሞ ረሱሉላህ ሰለላሁ ዐለይሂ ወሰለም ኣቲኻ ሕራይ ኢልካ ንዕኡ ንኽተሐጉስ ገለ ኢልካ ነዛ ሓዊ እዚ ኣቲኻ ነርካ ትኸውን ሓዊ ናይ ገሃነም ኣቲኻ ነርካ። የለን ወላ እንታይ ዝበሃል ኮይኑ ሲ መራሒ ናትካ ኮይኑ ወላ መራሒ ናይ ሃገር ኮይኑ፣ ኣቦኻ ኮይኑ፣ ዝኾነ ይኹን፣ ዋላ ነቢይ ይኹን፣ እንተ ደኣኒ እዚ ነገር እዚ ኩልኩል ከም ምዃኑ ኣብ እቲ ሃይማኖት ረብል ዓለሚን ስብሓነ ወተዓላ ሂቡና ዘሎ እትፈልጥ ኣለኻ እንድሕር ኮንካ ንስኻ ብርግጽ። ጠይብ፣ እሞ ተኣዚዝካ ኣይትእዘዞን። ላን ወላ ንሱ እውን እቲ ነቢ እኮ ኣይእዝዘካን እዩ፣ ግን ደኣ ኸኒ ንምሳሌ ኢና ንብል ዘለና እምበረይ፣ ጠይብ፣ ኣይእዝዘካን እዩ። ነቢ ተባሂሉ ሲ፣ ጠይብ፣ እቲ ፍርሓት ናይ ረብል ዓለሚን ስብሓነ ወተዓላ ዘለዎም፣ እቶም ቀዳሞት ጻድቃናት ፍርሓት ናይ ረብል ዓለሚን ስብሓነ ወተዓላ ዘለዎም፣ እቶም ነቢያት እዮም። ግን ደኣ ኸኒ ማዕረ ወላ ከምዚ፣ እቲ ቀዳማይ ኣርእስቲ ኣብዚ ተዋሂቡና ዘሎ ንዓና ከም ደቂ ሰባት ረብል ዓለሚን ንክንግዛእ። ፈዞም ልኡኻት እዚኣቶም ካብ ፈለማ ክሳብ እቲ መጨረስታ፣ ጠይብ፣ ወጻኢ ካብዚኣ ዝኾነ እቲ እንታይ እዩ ዝበሃል፣ እቲ ተፈላለየ ሕግታት ሒዞሞ መጺኦም ዘለዉ ሲ፣ ጠይብ፣ ማንም ወጻኢ ካብዛ ነጥቢ፣ እታ ቀዳመይቲ ዓባይ ነጥቢ ዘላ፣ ጠይብ፣ እንታይ እዩ ዝበሃል፣ ወጺኦም ወይ ድማ ተፈላልዮም ኣይንሪኦምን ኢና ብፍጹም እቶም ነቢያት ብምሉኣቶም። ረብል ዓለሚን ስብሓነ ወተዓላ ሸኽ ኣቡ ሓኒፋ፣ ማለት ቆሪጸካ ከይከውን፣ ይቕሬታ፣ ኣብ ሱረት ሹራ 13 እንታይ ይብል? شرع لكم من الدين ما وصى به نوحا ይብል ሓደ፣ والذي أوحينا إليك وما وصينا به إبراهيم وموسى وعيسى أن أقيموا الدين። ሕጂ ኣብዚ ዲን እውን ተገሊጹ ኣሎ ማለት እዩ። أن أقيموا الدين ولا تتفرقوا فيه። ሕጂ እዚ እንታይ እዚኣ ኣያት እዚኣ ክሳብ መጨረሻ ማለት እዩ፣ إلى آخر الآية እንድሕር ርኢና፣ شرع لكم من الدين፣ ሕጂ እዚ ዲን እዚ ንዓኻትኩም ንገብረልኩም ኣለና፣ ልክዕ ከምቲ ما وصى به ኢሉ ኑሕ ኣምጺኡ ኢብራሂም። هل እዚ ዲን እዚ፣ ምናልባት እታ ናይ መጀመርያ ሕቶ ናብኣ ክንምለስ ማለት እዩ። እዚ ዲን ሲ ንኩሎም ሓደ ዓይነት ዲን ድዩ? ሓደ ዓይነት ሃይማኖት እዩ ልኢኽዎም ነይሩ ማለት ድዩ? ጠብዓን፣ ዲን ኣብ ቁርኣን እንድሕር እታ ቃል ዲን ክትብል ዘላ ኣብ ቁርኣን እንድሕር ርኢናያ፣ ኣደምሶን፣ ዝተፈላለየ ትርጉማት ሒዛ ትመጽእ። ነዚ ኩሉ ኣብዛ ኣያ እዚኣ ድማ ነዚኣተን ትጠቓልል ማለት እዩ። ክብለና እንከሎ ረብል ዓለሚን ስብሓነ ወተዓላ ኣብታ ኩሉ ግዜ እንደጋግማ ሱራ፣ ጠይብ፣ ሱረት ኣልፋቲሓ፣ مالك يوم الدين። ኣዲን ኣብዚ ሃይማኖት ማለት ኣይኮነን፣ ግን ደኣ ኸኒ እቲ ወናኒ ናይታ መዓልቲ እቲኣ። ዓይናይ መዓልቲ እያ፣ እቲ መዓልቲ ናይ እንታይ ዝበሃል ማለት እዩ፣ ትንሳኤ፣ ዳሕራይ ድማ መዓልቲ ናይ ፍርዲ፣ ንፍርዲ ንቐርበሉ መዓልቲ ኣብታ እዋን እቲኣ። ምስኡ ዳኛታት ኣይድሊ፣ ወላ ፈረድቲ ኮፍ ኢሎም ዝሕግዞ፣ ሓደ ንበይኑ፣ ሓደ ንበይኑ። ኦኬ፣ مالك يوم الدين፣ እቲ ወናኒ ናይታ መዓልቲ እቲኣ። እዛ ዲን እዚኣ እንታይ ማለት እያ? ኣብዛ እዋን እዚኣ ናይታ መዓልቲ፣ መዓልቲ ናይ ፍርዲ። ኣብታ ዛንታ ናይ ሰይድና ዩስፍ ክብለና እንከሎ ረብል ዓለሚን ስብሓነ ወተዓላ፣ وما كان ليأخذ أخاه في دين الملك፣ يعني لولا كدنا له ما كان ليأخذ ኢሉ ረብል ዓለሚን ስብሓነ ወተዓላ፣ ኣነ ተጣቢበሉ ማለት ሲ ንሓዉ ብንያሚን ከትርፎ ደልዩ ስለ ዝነበረ እታ እዋን እቲኣ፣ ጠይብ፣ ኣብቲ ሕጊ ናይቲ ዓዲ፣ ናብቲ ሕጊ ናይቲ ዓዲ ኣይነበሮን ንሱ መሰል ከትርፎ። ግን ደኣ በታ ጥበብ ንሕና እንታይ እዩ ዝበሃል ተጣባብናሉ። ጠይብ፣ ኣብዚ እንታይ ማለት እያ? ጠይብ፣ ሕጊ። ፈረብል ዓለሚን ስብሓነ ወተዓላ ክብለና እንከሎ ኣብዚ ረብል ዓለሚን ስብሓነ ወተዓላ፣ إن الدين عند الله الإسلام። ጠይብ፣ እቲ ሓደ ቁኑዕ ዝኾነ ዲን ማለት ሲ እቲ ተውሒድ። ጠይብ፣ እቲ ንረብል ዓለሚን ስብሓነ ወተዓላ ንበይኑ፣ ሲንግል ፋይን ኣላህ ስብሓነ ወተዓላ። ኣላህ ስብሓነ ወተዓላ ካብ ካልኦት፣ ጠይብ፣ ዝሻርኽዎ፣ ካልኦት ተዋሰብቲ፣ ወዲ ኣለዎ፣ ወዲ ወሊዱ፣ ሰበይቲ ኣላቶ፣ ካልኦት እውን ኢሎም ነይሮም፣ الملائكة بنات الله፣ እተን መላኢካ እኮ እንታይ ዝበሃል እየን? ደቂ ኣንስትዮ እየን። ከምኡ ገይሮም እንታይ ዝበሃል ኣቕሪቦም ማለት እዩ። እዚኣተን ደቂ ናይ፣ እዚ ኩሉ ጌጋ ዝኣመሰለ እምነታት። ኣብ ናይ ግሪክ ከምቲ ትፈልጦ ንስኻ ነይሮም god and gods። ጠይብ፣ gods እተን እንታይ ዝበሃል ደቂ ተባዕትዮ፣ ኣንስትዮ፣ ጠይብ፣ ኣምላኻት ተፈላለዩ፣ ሓደ ናይ ፍቕሪ፣ ሓደ ናይ ውግእ፣ ሓደ ናይ ገለ፣ እዚኢታት ኩሉ፣ ኩሉ እዚኢታት ደቂ ሰባት ኣብ ተመክሮ ናቶም ኣሕሊፎሞ ብጌጋ። ግን ረብል ዓለሚን ስብሓነ ወተዓላ ናብ ሓንቲ ነገር መልሶም። እዚኣ ድማ ኩላቶም እቶም ነቢያት ረብል ዓለሚን ስብሓነ ወተዓላ ተላበዎም፣ ወይ ድማ ረብል ዓለሚን ስብሓነ ወተዓላ ዝኣዘዞም ናብ ህዝቦም ክስደዱ እንከሎ እዞም ነቢያት እዚኣቶም ወይ ድማ እዞም ልኡኻት እዚኣቶም፣ እታ ቀዳመይቲ ነገር ያዕኒ ኣቐዲሞም ከብርህዋ ዝግብኦም እውን ን13 ዓመት ዝኸውን እንተ ደኣ ርኢናዮ እቲ ስራሕ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ኣደምሶን፣ ጠይብ፣ ኣብዚ ሕግታት እንታይ ዝበሃል ኣይወረደን። ሰይድና ሙሓመድ ሰለላሁ ዐለይሂ ወሰለም ካብ ፈለማ መጺኡ መስተ ኣይትስተዩ፣ ኣይትዘምዉ፣ ኣይተብሉ ኣይበሎምን። ን13 ዓመት ዝኸውን እዛ ነገር እዚኣ ኣብ ልቦም ንኽሰቑራ፣ እዛ ነገር እዚኣ ንኽትበርሃሎም ምእንታን እቲ 13 ዓመት ቃልሲ ተቓለሶ ወጻዕሪ ዝጸዓሮ ሰይድና ሙሓመድ ሰለላሁ ዐለይሂ ወሰለም ብዛዕባ ኣላህ ስብሓነ ወተዓላ ሓደ ከም ምዃኑ፣ ደቂ ሰባት ብጌጋ፣ ጠይብ፣ ያኒ መዋሰብቲ ገይሮምሉ ዘለዉ ወይ ድማ ካልኦት ምስኡ ኣሻሪኮም ዘለዉ፣ እዚ ጌጋ ከም ምዃኑ። እቲ ቁርኣን ኣብዘን 13 ዓመት ዝወረደ እንድሕር ደኣ ርኢናዮ ኣደምሶን፣ ልክዕ ከምተን ኣብተን መጨረስታ 10 ዓመት ዝወረዳ ኣይኮነን። ናይተን መጨረስታ 10 ዓመት ዝወረዳ ኣብ መዲና ምስ ተሳገሩ ሰይድና ሙሓመድ ሰለላሁ ዐለይሂ ወሰለም እቲ ሕግታት እዩ ነይሩ። ጠይብ፣ ናይ ንግዲ፣ ናይ መሸጣ፣ ናይ መርዓ፣ ናይ ሓዳር፣ ከመይ ጌርካ፣ ያኒ፣ እንታይ ዝበሃል ሓዳር ተቑም፣ እንድሕር ደኣ ተፋቲሖም ሰብኣይን ሰበይትን፣ እንታይ እዩ ዘለዋ መሰል፣ እንታይ እዩ ዘለዎ ንሱ ሓላፍነት፣ ሓደ ሰብ ምስ ጎረባብቱ ከመይ ገይሩ ክነብር ኣለዎ፣ ምስ ኣሕዋቱ፣ እዚኢታት ኩሉ ኣብተን መጨረስታ 10 ዓመት፣ ለኣኑ እቲ እምነት ካላስ ተመስሪቱ ስለ ዝኾነ፣ እዞም ሰባት እዚኣቶም በጀክኡ ሓደ ንሕና ክነምልኾ ዝግብኣና ከም ዘየለ ምስ ተፈለጠ፣ እዚ ነገር እዚ ምስ በርሀ፣ 13 ዓመት ዝኸውን፣ ጠይብ፣ መግለጺ። ኣብተን ቀዳሞት 13 ዓመት ዝኸውን እንተ ደኣ ርኢናዮ፣ እቲ ቁርኣን ዝወረደ ኣብቲ ፈለማ ናይ ያኒ ህይወት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ናይ ዳዕዋ፣ ኩሉ ብዛዕባ ናይ ህይወት ናይ ወዲ ሰብ፣ መን እዩ ፈጢርዎ፣ ብዛዕባ እቲ ባህርያት ናይቲ ፈጣሪ፣ ናበይ ኢኸ ዝጓዓዝ ዘሎ፣ ድሕሪ እዚ ዓለም እዚ ሞት ከም ዘሎ፣ ከምኡ እቶም ነቢያት ኩላቶም ኣደምሶን እዚ ኩሉ ገሊጾሞ ነይሮም። ኣነ ሕጂ ብጣዕሚ እግረም ኣብ ሓደ ሓደ መጻሕፍቲ ንበሎ፣ እቲ ቅዱስ ዝኾነ መጻሕፍቲ ገለ፣ ጠይብ፣ ብዛዕባ ናይ ድሕሪ እዚ ዓለምሲ እንታይ ኣሎ? ጠይብ፣ ኮፍ ኣቢልካ ንሓደ ሰብ ንበሎ ሕጂ ከም ክስታናይ ኮይኑ ወይ ገለ፣ ጠይብ፣ ቡዳ፣ እንታይ ዝበሃል፣ ሂንዱ፣ ጠይብ፣ ኦኬ፣ ኣብዚ ዓለም ንነብር ኣለና፣ ወዘይመውት ሰብ የለን። እዚ ኩሉ ሰብ ኣብዚ ዓለም ነቢሩ ቢሉ ንሓንሳብ ዓሚፁ ወይ ድማ ተዓሚፁ፣ ጎዲኡ ወይ ተጎዲኡ፣ ሃስዩ ተሃስዩ፣ ጠይብ፣ እዚ ዓለም፣ እዚ ሰብ እዚ ከይዱ ካብዚ ዓለም እንታይ ኣሎ ድሕሪኣ? እዚ ግልጽታት እዚ ኣብቲ መጻሕፍቲ እቲ ዝነበረ ኣደምሶን ኩሉ ጠፊኡ፣ ኩሉ ተሓኺኹ፣ ኩሉ ኣቢሉ። እዚ ሓደ ካብቲ ዓቢ ሰንትራል፣ ያኒ ሸይ መርከዚ፣ ሓደ ካብቲ ያኒ ኣድላይ ዝኾነ ነጥብታት ንኩሉ ወዲ ሰብ ክፈልጦ ዝግብኦ። ኦኬ፣ ትጓዓዝ ኣለኻ ኣብዛ ዓለም፣ ትነብር ኣለኻ፣ ትበልዕ ኣለኻ፣ ትሰቲ ኣለኻ፣ ጠይብ፣ ድሕሪ እዚ ዓለምሲ እንታይ ክመጽእ እዩ? ኩሉ ወዲ ሰብ ክፈልጥ ኣሎ እዚ ነገር እዚ። ቁርኣን ን13 ዓመት ዝኸውን፣ እቲ ፈለማ እንድሕር ደኣ ርኢናዮ፣ እስኻ ናይ 13 ዓመት ዝኸውን ሓደ ሰብ ይቃለስ፣ ነዞም ሰባት እዚኣቶም ለይትን መዓልትን ኣደምሶን ኣብ ኩሉ እዋናት፣ ጠይብ፣ እንታይ እዩ ዘሎ? ጠይብ፣ ድሕሪ እዚ ዓለም እዚ ናብ ክንደይ ይምቀሉ እቶም ሰባት? እንታይ መጨረስታ ናይዚ ጉዕዞ እዚ እንታይ እዩ? እዚ ኣብ ቁርኣን ጥራይ ኣይኮነን ተገሊጹ ኣደምሶን። የለን ነቢ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝመጸ፣ የለን ልኡኽ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝመጸ፣ የለን መልእኽቲ ዝወረደ ካብ ፈጣሪ፣ በጀካ እዚታት ኩሉ ገሊጽዎ ነይሩ። ግን እቶም ደቂ ሰባት፣ ጠይብ፣ እዚ ዝኣመሰለ ሕድሪ ሂብዎም ዝነበረ፣ ያኒ ፈጣሪኦም ክንድቲ ኣይተገደስሉን። ያኒ ቀስ ብቐስ፣ ቀስ ብቐስ እዚ ነገር እዚ ሓቒቑ ጠፊኡ። ጠይብ፣ በቃ ወላ ከም ጽንጽዋይ ከማን ያኒ ኣይዘከረን። ኣብ ሱረት ኣልኣንቢያ 25፣ ኣብ ሱረት ኣልኣንቢያ 25፣ وما أرسلنا من قبلك من رسول إلا نوحي إليه أنه لا إله إلا أنا فاعبدون ትብል። እዚኣ ማለት ድያ? እዚኣ ሕጂ ናይ ኩላቶም፣ إن الدين عند الله الإسلام። ካብ መጀመርታ እቲ ሓደ ቅኑዕ ዝኾነ ሃይማኖት፣ ፈጣሪ ያኒ ዝመረፆ ወዝደለዮ። ጠይብ፣ እስልምና እንታይ ማለት? እስልምና ማለት ኣብዚ ጠይብ በጀካ ንዑ ተዘይኮይኑ እምበሪ ንኻልእ ኣይንግዛእን ኢና። ህይወትና ብምሉኡ ኣደምሶን፣ ህይወትና ብምሉኡ ኣብ ምንታይ እዩ ኮለል ዝብል? በቃ ኣብኡ ምስ ኣላህ ምስ ፈጣሪ ክትወፅእ ክትኣቱ፣ ኣብ ሓዳርካ፣ ኣብ መሸጣ፣ ያኒ ኣብ ግዜ ሕማምካ፣ ኣብ ግዜ ዓበይቲ ውራይ፣ ሰብ ሞይቱካ እንታይ ኢኻ ትገብር፣ እንታይ ኢኻ ዘይትገብርን፣ ኩሉ ኩሉ ዘየብርሃልካ እንታይ፣ ከመይ ኢኻ ትነብር ንስኻ ኣብዛ ዓለም፣ ከመይ ኢኻ ክትነብር ደልዩካ ዘሎ ንሱ ዘየብርሃልካ ነገር የለን። ዘየብርሃልካ ነገር የለን። እዚ ድማ ኣብ ቁርኣን ጥራይ ኣይኮነን፣ ኣብ ኩሉ እቲ መጻሕፍቲ ዝነበረ ናይ ቅድሚ ሕጂ። ግን ደኣ ኸኒ እንተ ደኣ ካብቲ መጻሕፍቲ ተረፍ ኣሎ እንድሕር ኮይኑ፣ ሓቂ ዘለዎ ቅኑዕ ዘለዎ ከም እስላም ንሕና ንኣምን ተውራትን፣ ጠይብ፣ እቲ ብሉይ ክዳንን እቲ ሓድሽ ክዳን ብዙሕ ሓቂ ከም ዘለዎ ንሕና ከም እስላም መጠን ንብል። እዚ ኣትሪፍዎ እዩ እቲ ፈጣሪ። ሓድሽ መልእኽቲ ምስ ሰደደ ንኹሉ ደቂ ሰብ ዘመልክት እዩ። ጠይብ፣ እቲ ናይ ቅድሚ ሕጂ ዝነበረ ኻላስ ብኡ ንኻይንሰርሕ፣ ብኡ ንኻይንኸይድ እዚ ጠጠው ኣቢልዎ እዩ። ኻላስ ሓደ ሰብ ተመሊሱ እሞ ሓቂ ኣለዎ እንድሕር ደኣ ኮይኑ ገለመታት ካይብለካ ማለት እዩ። ግን ተመሊስና ንብል ክንደይ ሓቂ ኣሎ ናብኡ፣ ክንደይ ሓቂ ኣሎ። ግን ብምንታይ ኢና ንሕና ከንመዝኖ? ብምንታይ እዩ ንሕና ሲ ኣብዝን ኣብዝን ሓቂ ኣሎ ክንብል እንከዳ ብምንታይ ኢና ንመዝኖ? በዛ ሓድሽ መልእኽቲ ረብል ዓለሚን ስብሓነ ወተዓላ ወሪድዎ ዘሎ። ጠይብ፣ ምስኡ ተበለ፣ ተጋጠመ፣ ምስኡ ተሳነየ። ጠይብ፣ ሓቂ ከም ዘለዎ፣ ጠይብ፣ ይርዳእካ ማለት እዩ። ለኣኑ እቲ ቁርኣን ንባዕሉ እቲ ቁርኣን ብዙሕ ሓቂ ከም ዘለዎ እዚ መጻሕፍቲ እዚ ይምስክር እዩ። ግን ደኣ ኸኒ፣ ጠይብ፣ ኣብዚ ሓቂ ኣብዚ መጻሕፍቲ ዝምስክረሉ ዘሎ ቁርኣን፣ ጠይብ፣ ብዙሕ ሓቂ ከም ዘለዎ እንዳመስከረ እንከሎ እንታይ ኢልካ ማለት እዩ? ግን ካብ ሕጂ ንንዮ እዚ መጻሕፍቲ እዚ፣ ጠይብ፣ ወላ ሓቂ እንተለዎ ካብቲ ተረፍ ካብቲ ናይ ቅድሚ ሕጂ ውሪደዮ ዝነበርኩ፣ ግን ደኣ ኸኒ ንዑ ጠጠው ኣቢለ በዛ ሓድሽ መልእኽቲ ሂበኩም ዘለኹ ኺዱ። ፈእቶም ነቢያት ኩላቶም ብምልኦም፣ ጠይብ፣ ንሓንቲ ዓባይ ዕላማ እዮም መጺኦም ኩላቶም። እዚኣ ድማ ንሓደ ፈጣሪኹም፣ ጠይብ፣ ኣይወለደ ኣይተወለደ፣ ሓጋዚ ዘየድልዮ፣ ከምኡ ዝኣመሰለ የለን፣ ዘየለ፣ ጠይብ፣ ንዑ ጥራይ ተገዝኡ። ኣን ዕቡዱላህ፣ ጠይብ፣ ንዑ ጥራይ ኣምልኹ፣ ንዑ ጥራይ ያኒ ተገዝኡ። እዚ ድማ ከምቲ ዝበልናዮ ሃል ፍልልይ ደሎ እዩ ኣብ መንጎ እዞም ነቢያት እዚኣቶም ክሰድዱ እንከሎ ረብል ዓለሚን ስብሓነ ወተዓላ ፍጹም፣ ጠይብ፣ ይብለና ረብል ዓለሚን ስብሓነ ወተዓላ፣ ፈቢማ ነቅድህም ሚሳቀሁም ለዓናሁም ወጀዓልና ቁሉበሁም ቃስያ ዩሐሪፉነ ልከሊመ ዐን መዋድዒሂ ወነሱ ሐዘን ሚማ ዙኪሩ ብሂ። ኣብ ሱረት ልማኢዳ ክገርመካ ኣደምሶን፣ ጠይብ፣ እታ ሓንቲ እዛ ሱረት ልማኢዳ እዚኣ እንሻላ ተዓላ ኣብቲ ናይ እንታይ ዝበሃል እናተዛረብና እንከላ ኣብ ዝመፅእ ዘሎ፣ ያኒ እንታይ ዝበሃል ኣብ ፕሮግራም ክንዛረበላ ንኸውን። እዚኣ ካብቲ ኣስባብ ንዙል፣ ንምንታይ እዩ ዝወርድ ዝነበረ እቲ ያኒ እቲ ኣያት ያኒ ካብ ሰማይ፣ ሱረት ልማኢዳ እታ ሓንቲ ብምልእታ ዝወረደት ሱራ፣ ሓንቲ ሱራ ብምልእታ ዝወረደት ወይ ድማ ኣብቲ ናይ መጨረስታ ንበላ ሕጂ ካብቲ ዝበልዎ ስትና ዓኢሻ ረዲየላሁ ተዓላ ዓንሃ ኢላ ኣኺረ ሱረትን ኡንዚለት ዓለ ነቢይ ሰለላሁ ዐለይሂ ወሰለም ሱረት ልማኢዳ ማለታ ሲ እታ መጨረስታ። ወሰይድና ሙሓመድ ሰለላሁ ዐለይሂ ወሰለም ኣብ መገሻ እዮም ነይሮም፣ ኣብ ገመል ነይሮም፣ ኣብ ገመል ነይሮም። ፈዛ እቲ ዋሒ ከቢድ ከም ምዃኑ፣ ያኒ ስብሓን ሰይድና ሙሓመድ ሰለላሁ ዐለይሂ ወሰለም ክወርድ እንከሎ እዚ ዋሒ እዚ ረሃፅ ረሃፅ ይኾኑ ይደኽሙ። ከምቲ ዝበለቶ ዓኢሻ ሓንቲ መዓልቲ ኣብ እንታይ እዩ ዝበሃል ኣብ ያኒ ኣብ እንታይ ዝበሃል ዝሰለፈይ ተቢሎምኒ ነይሮም። ያኒ ተመርኪሶም እዮም። ተመተርኢሶምዎ ነይሮም። ተተርኢሶም። ና ከም መተርኣስ ያኒ ተተርኢሶም ነይሮም። ፈትብል ስብሓንላህ ፈጅኣተን ያኒ ሃንደበት እቲ ዋሒ ክወርድ ጀሚሩ። ፈኢላ ከቢዶ ይኸብዶ ነይሩ ንረሱሉላህ ሰለላሁ ዐለይሂ ወሰለም። ኢላ ርእሱ ከቢዱ ያኒ ዓፅሚ እንታይ እዩ ዝበሃል ሲ ያኒ ክስበር፣ በቃ ክስበር ይብል ነይረ። ከቢዱኒ ሓታ እቲ ሰለፈይ ገለመታት ክፀሮ ኣይከኣልኩን ሰይድና ሙሓመድ ሰለላሁ ዐለይሂ ወሰለም። ፈኢሎም እዛ ሱረት ልማኢዳ እዚኣ ክትወርድ እንከላ ናብ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ገመል እንከሎ እታ ገመል ሰንከልከል ክትብል ጀሚራ። ለኣኑ ከቢድዋ። ጠይብ፣ ከቢድዋ። እንታይ እዩ ከቢድዋ ሕጂ ብዛ እዋን እዚ? እቲ ዋሒ ዝወርድ ዘሎ እዛ ሱራ እዚኣ፣ ኣብዛ ሱራ እዚኣ ካብቲ ከቢድ ዝኣመሰለ ነገራት ረብል ዓለሚን ስብሓነ ወተዓላ ዘውረዱ ዝበሎ ጥብዓ ወክንደይ ኢልና ረብል ዓለሚን ስብሓነ ወተዓላ ኢና ሰኑልቂ ዓለይከ ቀውለን ተቂላ፣ ከቢድ ዝኾነ ጠይብ ቃላት ክነውርደልካ ኢና። እዚ ቃላት እዚ ኣደምሶን ጠይብ ንሓደ ሕብረተሰብ ንሙሩእ ህይወቱ ጌጋ ዝኸይድ ዝነበረ ንበይኑ ጠጠው ኢሉ ሲ ነዚ ሃገር እዚ ወይ ድማ ነዚ ዓዲ እዚ ነዚ ህዝቢ እዚ ብምሉኡ ሲ ንበይኑ ሓደ ሰብ ነዚ ህዝቢ ስስ ብምሉኡ ያኒ ሓላፍነት ተዋህቦስ ያኒ ናብ እንታይ እዩ ዝበሃል ክቕይሮ ያኒ ካብቲ ጌጋ ዝነበሩ። እዚ ጥራይ ካይኮነሲ ናብ ዓለም ብምሉኡ ረብል ዓለሚን ስብሓን ንሓደ ሰብሲ ናይ ሓላፍነት ናይ ዓለም ብምሉኡ ክህቦ እንከሎ። ጠይብ፣ ወማ ኣርሰልናከ ኢላ ረብል ዓለሚን ስብሓን ያኒ ራሕመተን ሊልዓለሚን። ረብል ዓለሚን ስብሓን ወተዓላ እዚ ሰብዚ ንበይኑ ሲ ሓላፍነት ናይ ዓለም ብምሉኡ ንክቕይሮ ረብል ዓለሚን ክህቦ እንከሎስ ከቢድ ዶ ኣይኮነን? ፈረብል ዓለሚን ስብሓን ወተዓላ ኣብዚ እንታይ ይብሎ ኣሎ ማለት እዩ? ፈቢማ ነቅድሂም ሚታቀሁም፣ እቲ ውዕል ናቶም ያኒ ረብል ዓለሚን ስብሓን ወተዓላ ነዞም ምሁራትን ነቶም ያኒ ሰብ ፍልጠት ተኸተልቲ ናይቶም እንታይ ዝበሃል ዝነበሩ ናይቶም ነቢያት እቲኣቶም ዝነበሩ ረብል ዓለሚን ስብሓን ወተዓላ ሂብዎም ዝነበረ ኣብዚ እቲ ሓላፍነት ነዚ መጻሕፍቲ እዚ ኣብ ኢዶም ዘሎ ሲ ክከናኸንሉ። ጠይብ፣ ካልኦት ሰባት መጺኦም ንኻይቅይርዎ ንኻይልውጥዎ እሳቶም ከስተባህሉን ከስተውዕሉን ወክጥንቀቑ ከም ዘለዎም ንነዊሕ ዝኸውን ከይዶም ግን ደኣ ኸኒ ኢሉ ረብል ዓለሚን ስብሓን ወተዓላ ፈቢማ ነቅድሂም ሚታቀሁም ለዓናሁም። እቶም የሁድ ጠይብ ኣብዚ ብድልየቶምን ብስምዒቶምን ብናይ ዓለማዊ ጠቕሚ ገለ ንክረኽቡ ምእንታን ጠይብ ኢዶም ከእትውሉ ጀሚሮም ነቲ መጻሕፍቲ። ፈኢሉ ረብል ዓለሚን ስብሓን ወተዓላ ወጀዓልና ቁሉበሁም ቃስያ፣ እዚኣቶም ረጊመዮም ይብል ረብል ዓለሚን ስብሓን ወተዓላ። ተረጊሞም ወእቲ ልቦም ከውሒ ከም ዝኸውን በቃ ካብ ሕጂ ንኔው ኣይስምዖን እቲ ጌጋ ዝገብሮ ዘሎ እቲ ጌጋ ኣካይዳ ዝኸዶ ዘሎ ጠይብ ከም ዘይፍለጦን ከም ዘይስምዖን ንክኸውን ምእንታን ኢሉ ረብል ዓለሚን ስብሓን ወተዓላ ወጀዓልና ቁሉበሁም ቃስያ። ንምንታይ እዩ ዝኹሉ? ዩሐሪፉነ ልከሊመ ዐን መዋድዒሂ፣ ነቲ ትእዛዛት ረብል ዓለሚን ስብሓን ወተዓላ ኣውሪድዎ ዘሎ፣ ነቲ ሕግታት ረብል ዓለሚን ስብሓን ወተዓላ ኣውሪድዎ ዘሎ፣ ነቲ መልእኽቲ ረብል ዓለሚን ስብሓን ወተዓላ ኣውሪድዎ ዘሎ እዞም ነቢያት እዚኣቶም ምስ ከዱ ኣብ ያኒ ሓላፍነት ናይ መን ተቢሉ ማለት እዩ? ያኒ ኮለል ኢሉ ኣብ ሓላፍነት ናይ መን ተቢሉ? ያኒ ስብሓንላህ ያኒ ወዲቑ ሓላፍነት ናይቶም ምሁራት፣ ናይቶም ለቃውንቲ፣ ናይቶም ዑለማ፣ እዚኣቶም ሰባት እዚኣቶም በቃ ኣብዚ መጻሕፍቲ እዚ ዘሎ እንተ ደኣ ንሳቶም ክቕይሮ ከብልዎ ገልመታት እንድሕር ኮይኖም ጠቕሚ ክረኽቡ እዮም ንሳቶም ካብ ካልኦት። ነዚ ናይ ዓለማዊ ጠቕሚ እዚ ኢሎም ነቲ ሕግታት ናይ ረብል ዓለሚን ስብሓን ወተዓላ ከሕስርዎ ምስ ጀመሩ ረብል ዓለሚን ስብሓን ወተዓላ ነዚኣቶም ከምዚ ዝኣመሰለ መርገም ኣውሪዱሎም። ብኸምኡ እዩ እቲ መልእኽቲ ሓደ እዩ ካብ ፈለማ። ጠይብ ኣብ ምንታይ እዩ ዝነበረ እቲ ፍልልይ ኢሉ ረብል ዓለሚን ስብሓን ወተዓላ ወጀዓልና ሊኩሊ ሚንኩም ሽርዓተን ወሚንሃጃን፣ ነናትኩም ሕግታት። እቲ ዘመን ይቕየር፣ እቲ ሃዋሁ ይቕየር። ያኒ ኣደምሶን ኣብዚ ኣብ መታሕት ዘለዉ ሰባት ከምቲ እንታይ እዩ ዝበሃል ያኒ ኣብቲ በሪኽ ዘሎ ቦታታት ኣይክኾኑን እዮም። ኣብ ሃገረሰብ ዘሎ ከምቲ ከተማ ዘሎ ኣይክኾኑን። እቲ ጽቕጠት ናይ ናብራ ዘምጽኦ ዝተፈላለየ ነገራት ረብል ዓለሚን ስብሓን ወተዓላ ንዑ ምስቲ ያኒ ለውጢ ናይቲ ኩነታት ነናቶም ሕግታት ይህቦም ነይሩ ረብል ዓለሚን ስብሓን ወተዓላ። እቲ ሕግታት እንታይ እዩ? እቲ ሓላል ሓራም፣ እዚ ክልኩል እዩ ክልኩል ኣይኮነን፣ እዚኣ ክንድዚ ዝኣመሰለ ክትህብ ኣለካ፣ እዚኣ ክንድዚ ከምዚ ክትግበር ኣለዋ። እዚ ሕግታት ናይ ንሕና ምስ ነንሕድሕድና ከም ደቂ ሰባት ክነቑሞ ዝግብኣና። እዚ ከም ኣብዚ ንሕና ዘለናዮ ያኒ እዋን እተን ሃገራት ናትናተን እንታይ ዝበሃል ሕግታት ክህልወን ይኽእል እዩ። ኣብ ሓደ ዓዲ ክልኩል ዝኾነ ኣብ ካልእ ዓዲ ክልኩል ኣይኮነን። ጠይብ ኣብ ሓደ ዓዲ ናጻ ዝኾነ ኣብ ካልእ ዓዲ ናጻ ኣይኮነን። ትኸይድ ናብ ያኒ ስዑድያ ኮይኑ ገለ ጠይብ መስተ እንታይ ዝበሃል ኣይሽየጥን እዩ፣ ኣብ ማርኬት ኣይሽየጥን እዩ። ክልኩል እዩ። ኣብቲ ዓዲ ሰኺሩ ኣብ እንታይ ዝበሃል ኣብ መገዲ ፀፋዕፋዕ ክብል ተበለ ተተሓዘ ይኣስርዎ ይገርፍዎ። ኣብዚ ዓዲ እዚ ክልኩል እዩ። ትኸልእ ኣብ ካልእ ዓዲ ጠይብ ናፃ እንዳ ዱካን ኬድካ ትገዝእ ሙምኪን ኣይፍቅዱልካ ንስኻ እንታይ ዝበሃል ኣብ መገዲ ሰኺርካስ ኣብ መገዲ ክትከይድ ትኸይድ። ኣብ ካልእ ዓድታት ከም ኣብ ኦሮባ ገለ ሰብ ኣብ ገዛ ከማን ኣይሰኽሩን እዮም፣ ኣብ ደገ እዮም ዝሰኽሩ። ሪኻ ኣለኻ ተፈላለየ ሕግታት። እዚ ሕግታት እዚ ረብል ዓለሚን ስብሓነ ወተዓላ ንበሎ ሕጂ ጠብዓን እዚታት ኩሉ ናይ ምሳሌ ናይ ጌጋ ክኸውን ይኽእል እዩ፣ መስተ ናይ ገለ። ግን እንታይ ክብል ደልየ ዘለኹ ኣብዚ ንሕና ዘለና እዋንሲ ተፈላለየ ሃገራት ተፈላለየ ሕግታት ይህልወን ይኸውን። እዚ ፍልልይ እዚ ጠይብ ብሰም ናይ ምንታይ እዩ መፂኡ ማለት እቲ ካልቸር ናይቲ ዓዲ እቲ ኣተዓባብያ ናይዞም ሰባት እዚኣቶም ኣብዚ ሙምኪን ንቑሓት ኢሎም ክረኣዩ ይኽእሉ፣ ስልጡናት ኢሎም ክረኣዩ ይኽእሉ፣ ካልእ ገለ ንበሎ ሕጂ ረብል ዓለሚን ስብሓን ወተዓላ እዚ ሕግታት እዚ ተፈላለየ ገይርዎ ምስቲ ድልየን ጠቕምን ናይቶም ደቂ ሰባት። ግን እቲ ኣርእስቲ ካብዚ ዝዓበየ ዘሎ ኣርእስቲ፣ ኣርእስቲ ናይ እምነት፣ እቲ ናይ ስነ እምነት ዘሎ፣ እቲ ስነ ናይ እንታይ ዝበሃል ዘሎ ብዛዕባ ናይ ፈጣሪ፣ ከምኡ ድማ ብዛዕባ ናይ ዝመፅእ ዘሎ ድሕሪ እዚ ዓለም ዘሎ ዓለም እንታይ እዩ ዘሎን እንታይ እዩ ዘየሎን፣ ናበይ ኢኻ ትኸይድ ዘለኻ፣ ናበይ ኢኻ ትውጃህ ዘለኻ፣ ንምንታይ ኢኻ ትሰርሕ ዘለኻ። እዚ ካብ ዓይኒ ናይ ሰብ እንድሕር ደኣ ወዲቑ፣ እዚ ንሕና ንነብሮ ዘለና ናብራ እዚ ትርጉም ይብሉን ንኣደምሶን። ልክዕ ከም እንስሳ ክኸውን ሓደ ሰብ ይበልዕ፣ ይሰቲ፣ ይኽደን፣ የፍሪ፣ ምርዓው የብል ገለመታት ወይ መርዓ ድዩ ብዘይ መርዓ ስቕ ኢሉ እንታይ ዝበሃል ገብር፣ እቲ ናይ ስጋዊ ፀታ ገለመታት ዘሎ ከም ድላይ እንታይ ዝበሃል የብሎ ገለመታት ትርጉም ይብሉ። እቲ ናብራ ንነብሮ ዘለና ንሕና ትርጉም ዘይብሉ ናብራ ልክዕ ከም እንስሳ ወይ ድማ ከም ሮቦት ከም መሽን ንኸውን ኣለና ማለት እዩ። ትሰርሕ ተብል ገለመታት ንስኻ ከም ሓደ መሽን ከም ሓደ እንታይ ዝበሃል እንታይ እሞ በቃ ከምዚ ኣላት ገለ ትርጉም ዘይብሉ እንታይ ናብራ። ግን እቲ ኣማኒ ነዚ ዓለም እዚ ኣይኮነን እንታይ ዝሰርሕ፣ በዚ ዓለም እዚ ኣይኮነን ንሱ ዝብል ዝሓስብ፣ እሱ ኣይኮነን ንዕኡ ዘብሎ ዘሻቕሎ። እዚ ኩሉ ተግባራት ንሱ ዝፍጽሞ ኣብዚ ዓለም ዘሎ ጠይብ ምስቲ ናይ ዝኸዶ ዘሎን ጠይብ ዝጽበዮ ዘሎ ናይ ድሕሪ እዚ ዓለም ዝመጽእ ከምዘይገራጮ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ኣዱንያ መዝራዓቱ ልኣኺራ፣ እዛ ዓለም እዚኣ እኮ ጠይብ ከምዚ ግራት ናይ ኣኽራ እያ። ሕጂ ትሓርስ ተብል ገለመታት ትኾስኩሶ ነቲ እንታይ ዝበሃል ናትካ እንታይ ኢኻ ትጽበ ንስኻ ነታ መዓልቲ ናይ ትዓጽደላ መዓልቲ እቲ ምዕጻድ ናይዚ ኩሉ ጽቡቕ ተግባራት ናይ እንታይ ዝበሃል ኣብዚ ዓለም እዚ ኣይኮነን ድሕሪ እዚ ዓለም እዚ። ኦኬ፣ ፈብኸምኡ ዝኣክል እቶም ነቢያት ቀንዲ ነቶም ደቂ ሰባት ክብርህሎምን ክገልጹሎም ተገዲሶም ዝመጹ ዝነበሩ እዚ ነገር እዚ እዩ። ከመይ ገይሩ ዝፈላለይ? ናይ ደቂ ሰባት ኩሉ ጉዕዞ ሓንቲ እያ፣ እታ መገዲ ሓንቲ እያ ዝኸድዋ ዘሎ። ኩሉ ናብ ሞት እዩ ዝኸይድ ዘሎ። ዝነፍር ናብ ካልእ ነገር ዝቕየር ገለመታት የለን ኣብዚ ዓለም እዚ። ኩሉ ርኢናዮ። ትነብር ተብል ትሓመም ዲኻ ወይ ገለ ኮይኑ ትመውት፣ ኻላስ ንኸይድ ከድና ኣብታ ጉድጓድ ነእትወካ። ኣብታ ጉድጓድ እቱ ምስ በልካ ጀሚሩ እቲ ናይ ድሕሪ እዚ ዓለም ዝመጽእ ዘሎ እንታይ ዝበሃል ናትካ ማለት እዩ። ያ እማ እዛ ጉድጓድ እዚኣ ሪኻ ኣለኻ፣ ብርሃን ንብርሃን ዝኾነት በቲ ጽቡቕ ተግባራት ትገብሮ ዝነበርካ ትጽዕሮ ዝነበርካ ሓታ እቲ ኣነባብራ ናትካ ከምቲ ካልእ ሰብ ዝነብሮ ዝነበረ እቲ ካልእ ሰብ ንኽነብር ኢሉ እዩ ንማለቱ ንዑ ጥራይ ደኣሉ ነብር ዝነበረ እምበሪ እቲ ጎራሕ እቲ በሊሕ ዝኾነ ሰብ እቲ ለባም ዝኾነ ሰብ ኣብዚ ተግባራት እዚ ዘካይዶ ንሱ መዓልቲ መዓልቱ ምስ ስድራ ቤቱ ኮይኑ ምስ ካልኦት ኮይኑ ጠይብ ነታ ድሕሪ እዛ ዓለም እዚኣ እታ ጉድጓድ እትው ምስ በለ ጠይብ ዘይትጎድኣን ዘይተሃስያን ሽዑኡ መዓልቲ እታ እዋን እቲኣ ደቂ ሰባት ምሳኻ ዝሕግዙኻ ዘይብልካ ኩሉ ገዲፉካ ዝኸይድን ጠይብ ካብኣ ትጅምር እታ ካልኣይ ግዕዞ ናትካ መጨረስታ ዘይብሉ ድሕሪኡ እኮ ሞት ዝበሃል የለን። ጀሚራ እታ እንታይ ዝበሃል እታ ናይ እቲ መጨረስታ ናትካ ማለት ድሕሪ እዚ ዓለም ቢሉ ማለት እዩ። ኢሎምና ሰይድና ዓሊ ረዲየላሁ ተዓላ ዓንሁ ደቂ ሰባት እኮ ምዉታት ኢና ዘለና ንሕና ኣብዚ ዓለም ምስ ሞትና ደኣላ ንበራብር። እዚ ኩሉ ትበሃሎ ዘለኻ እዚ ኩሉ እዞም ነቢያት ሒዞሞ መፂኦም ዘለዉ መብርሂታት ገለመታት ወላ ሓንቲ እንታይ ዝበሃል ዋጋ የብሉን። ንምንታይ? ለኣነ እስኻ ደንዚዝካ ኢኻ ዘለኻ፣ ሙት ኢኻ ዘለኻ ኣብዚ ዓለም እዚኣ። መዓስ ደኣልካ ትትስእ ናይ ብሓቂ ትንሳኤ? ጠይብ፣ እታ ያኒ ምስ ሞትካ ኣብታ ጉድጓድ ምስ ኣተኻ። ነዛ መዓልቲ እዚኣ ኢሉ ንኽሰርሕ እቲ ወዲ ሰብ ወይ ድማ ኢሎም ንኽሰርሑ እቶም ደቂ ሰባት፣ እዞም ነቢያት እዚኣቶም ብምልኦም ካብ ሰይድና ኑሕ ጀሚርካ፣ ጠይብ፣ ክሳብ እቲ መጨረስታ ልኡኽ ተሰደደ ነዚኣ ንኸብርዎ። እዘስ እንታይ ፍልልይ ኣሎ? ጠይብ፣ ግን ዘይበርሀ ነገራት ክህሉ ይኽእል እዩ ኣብቲ እቶም ካልኦት ሰባት ዝኽተልዎ ዘለዉ። ንምንታይ? ለኣኑ እቲ መፅሓፍቲ እቲ ወይ ድማ እቲ መልእኽትታት እቲ ብኢዶም በፂሑ ዘሎ፣ ጠይብ፣ ጎደሎ ስለ ዝኾነ ወይ ድማ ተለወጠን ተቐይረን ስለ ዝኾነ። ፈነዚ ንኸነብርህ እንሻላ ተዓላ ኣደምሶም እንታይ ንብሎም ነቶም ኣሕዋትና ማለት እዩ። እዚ ቁርኣን እኮ፣ ጠይብ፣ ፍልይ ዝበለን ሓድሽ ንበይኑ ያኒ መልክዕ ሒዙ ዝመፀ ኣይኮነን። ጠይብ፣ ባረከላሁ ፊክ። እዚ ቁርኣን ቀፃሊ ናይቲ ቅድሚ ሕጂ ዝነበረ እንታይ መልእኽትታት፣ ከምኡ ድማ ሓድሽ ቨርጅን ክመፅእ እንከሎ ድማ እንጌጋ ገለመታት ዘሎ ኣብቲ ናይ ቅድሚኡ ዝነበረ ይእርም፣ የብርህ፣ ይገልፅ። እቲ ለባም ዝኾነ ይመራመር፣ ያኒ የንብብ፣ ከምኡ ድማ ይፈልጥ እንታይ እዩ ያኒ ጌጋ ተረኸበ ኣብቲ ናይ ቅድሚ ሕጂ ዝነበረ መልእኽትታት። ወላሁ ኣዕለም። ኣላህ ይሰለመክ ሸኽ ኣቡ ሓኒፋ። እቲ ግዜ እውን ዳርጋ ከይዱ፣ ግን እንሻኣላህ ኣብ ዝመፅእ ዘሎ ግዜ ምናልባት እዚ ብተፋሲል ክንሪኦ፣ ብፍላይ ድማ እቲ መፅሓፍቲ ናብዚኦም ዝወረደ ንምንታይ እዩ ንደቂ እስራኤል ዝበዝሕ ወሪዱ? ነቶም ካልኦት ህዝቢ ኸ ኣብ ካልእ ህዝቢ ዘለዉ ኸኒ ዝወረደሎም ነገር ኣሎ ዶ? እዚታት እውን ምናልባት ምስቲ ዝመፅእ ዘሎ ክንሪኦ ብኢዝኒላህ። እንሻላህ ናይ ሎሚ ግን በዚ የቐንየለይ ይብለካ። በዚ ወዲእና ኣለና፣ ዳርጋ እቲ ሰዓት ከይዱ ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ኣላህ ይሰልመክ፣ ኣላህ ይሰልም። ሓያከ ኣላህ። እምበኣር ክቡራት ተኸታተልቲ ናይ ሎሚ መዓልቲ በዚ ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።